እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳተላይትን መደባትና ኣብ ምክትታል እትርከቡ ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ሰሙናዊ ነቕርቦ መደባትና እንሆ ንፍልም ኣሎና። ክሳብ ፍጻመ መደብና ምሳና ክትሓብሩ ብኽብሪ እንዳዓደምኩ ዜና ፖሊስ ከነቐድም። ዕዙዝ ሰላምታና ተቐበሉ ዝኸበርኩም ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ካብ ድምፂ ፖሊስ ኤርትራ ንሎሚ ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኤርምያስ ኣስፋ። ፈለማ ኣርእስታት ከነቐድም። ብገበን ቅትለት ክድለዩ ዝጸንሑ ተታሒዞም። ካብ መካይን ክሰርቕ ዝጸንሐ ኣብ ትሕቲ ቁጽጽር ውዒሉ። ሓደጋ ትራፊክ ፈጺሞም ከታልሉ ዝፈተኑ ጥርጡራት ተቐይዶም። ኣብ ጉዳይ ቅትለት ሰይቲ ወዱ ኢድ ዝነበሮ ፖለቲካዊ ጋዜጠኛ ተቐይዱ። ፖሊስ ታንዛንያ ኣንጻር ውዱባት ጉጅለታት ገበን ዝቐንዐ ዕዉት ወፍርታት ከም ዘካየደ ተገሊጹ። ኢንተርፖል ብዘዋሃዶ ስርሒታት ልዕሊ 1000 ጥርጡራት ይቕየዱ። እዚ ድምፂ ፖሊስ ኤርትራ እዩ። ዝርዝራቱ ይቕጽል። ብ12 መስከረም 2021 ኣብ ንኡስ ዞባ ሰገነይቲ ከባቢ ማይ ዒላ ጥሪት ይጓሲ ንዝነበረ መንእሰይ ብምቕታል ተሰዊሮም ዝጸንሑ ጥርጡራት ብምክትታል ፖሊስን ምትሕብባር ህዝብን ከም ተታሕዙ ካብ መደበር ፖሊስ ሰገነይቲ ዝተላእከልና ጸብጻብ ኣፍሊጡ። ሓላፊ መርመራ ገበን እቲ መደበር ሃይለ ግርማይ ንድምፂ ፖሊስ ከም ዝገለጾ፣ ኣብዚ ዝተጠቕሰ ቦታን ዕለትን ኣብ ሰዓታት ቀትሪ ወዲ 18 ዓመት ኤርምያስ ተኽለ ብርሃን ኣብ ዝተፈላለዩ ኣካላቱ ብኸቢድ ተሃሪሙ ሞይቱ ከም ዝተረኽበን ካብ ወለዱ ብመሰረት ዝቐረበ ክሲ ፈጸምቲ ገበን ንምርካብ ኣብ ዕቱብ ምክትታል ከም ዝጸንሑን ሓቢሩ። ንሱ ወሲኹ፣ ከም ውጽኢት ናይቲ ዘካየድዎ ጻዕሪ 19 ዓመት ዝዕድሚኡ ሳልሕ ዑመር ዓልን ወዲ 21 ዓመት መሓመድ ሱሌማን ሑሴንን ዝተባህሉ ነበርቲ መሓፊድ ንኡስ ዞባ ፎሮ ኣብ ትሕቲ ቀይዲ ከም ዘእተውዎምን ኣብ መስርሕ መርመራ ድማ ፈጸምቲ ንሳቶም ምዃኖም ከም ዝተኣመኑን ኣነጺሩ። ጥርጡራት ንድርኺትን ኣፈጻጽማን እቲ ገበንን ኣመልኪቶም ንፖሊስ ኣብ ዝሃብዎ ቃል፣ መዋቲ ኣብ ግራት ኣትያ ኢሉ ጤል ከም ዝዘርዓሎምን ክምሕሮም ለሚኖሞ ድሕሪ ምእባዩ ኣብ መንጎኦም ብዝተፈጥረ ምስሕሓብ ኣብ ግንባሩን ሕቖኡን ብበትሪ ደጋጊሞም ብምህራም ካብቲ ቦታ ከም ዝተሰወሩ ገሊጾም። እታ ገበን ዝፈጸሙላ በትሪ ብኤግዚቢት ተታሒዛ ከም ዘላ ዝገለጸ እቲ ሓላፊ፣ ተኸሰስቲ ሞቱ ከም ዘረጋገጹን ንጹሃት ተመሲሎም ክነብሩ ከም ዝጸንሑን ጠቒሱ፣ ካብ ህዝብን ፖሊስን ዝኽወል ስለ ዘየለ ግዳ ክተሓዙ ከም ዝኸኣሉን ኣረዲኡ። ኣብ መወዳእታ መደበር ፖሊስ ሰገነይቲ፣ ሰባት ብቐለልቲ ጉዳያት ዝኽሰቱ ግርጭታትን ዘይምጽውዋርን ኣሉታዊ ሳዕቤን ከም ዘለዎም ተገንዚቦም፣ ኣብ መንጎኦም ንዘጋጥሙ ዘይምርድዳኣት ብልዝብን ሕጋዊ ኣገባብን ክፈትሕዎም መኺሩ። ኣብ ኣስመራ ተመሳሳሊ መፍትሒ ተጠቒሙ ካብ መካይን ክሰርቕ ዝጸንሐ ጥርጡር ከም ዝተታሕዘ ካብ ቀዳማይ መደበር ፖሊስ ዞባ ማእከል ዝተረኽበ ሓበሬታ ኣፍሊጡ። ነቲ ጉዳይ ዘጻረየ መርማሪ ኣማኑኤል ተስፋ ገርጊሽ ከም ዝገለጾ፣ እዚ 33 ዓመት ዝዕድሚኡ ዓወት ንጉሰ ታደሰ ዝተባህለ ተቐማጢ ዕዳጋ ዓርቢ ኣስመራ፣ ኣብ ከባቢ ማእከላይ ቤት ጽሕፈት ክፍሊ ኢሚግሬሽንን ዜግነትን ተዓሺጋ ካብ ዝነበረት መኪና ቁጽሪ ታርጋ ER 1 B 8958 ክልተ ሞባይላት ድሕሪ ምውሳድ፣ ካልእ ዝስረቕ ገንዘብን ንብረትን እናፈተሸ ከሎ፣ ዋና መኪና ከም ዝመጾን ክሃድም ድሕሪ ምፍታኑ ሒዙ ናብ ፖሊስ ደዊሉ ከም ዘረከቦን ኣረዲኡ። ኣብ ዝተኻየደ መስርሕ መርመራ፣ ጥርጡር ቅድሚ ክልተ ወርሒ እውን ካብ ከባቢታት ክፍሊ ህጹጽ ረድኤት ሆስፒታል ኦሮታ እንዳ ማርያም፣ ባር ማይ ጭሆትን ዕዳጋ ከብቲ ማይ ተመናይን ተዓሺገን ካብ ዝጸንሖ መካይን ላፕቶፕን ኣስታት 5,000 ናቕፋን ምስራቑ ክረጋገጽ ክኢሉ ኣሎ። ጥርጡር ኣብ ጽምዋን ጸልማትን ደው ኢለን ዝጸንሖ መካይን ካብ ዕዳጋ ሓራጅ ብዝገዝኦ ተመሳሳሊ መፍትሕ ከፊቱ ከም ዝሰርቀን ብስርቂ ካብ ገዛ መኪናን ከትሪ ብዘይብረትን ብድምር ትሽዓተ ሕሉፍ ምዝጉብ ገበናት ከም ዘለዎን መርማሪ ኣማኑኤል ኣነጺሩ። ንሱ ወሲኹ፣ ኣቐዲሙ ብዝተፈላለዩ ጉዳያት 7 ዓመት ብማእሰርቲ ተቐጺዑ ከም ዝነበረን ካብ 2020 ክሳብ 2022 ብዝፈጸሞም ገበናት ውሳኔ ቤት ፍርዲ እናተጸበየ ከሎ ብስርቂ ካብ መኪና ተኸሲሱ ምቕያዱን ሓቢሩ። ቀዳማይ መደበር ፖሊስ ንኸምዚኦም ዝኣመሰሉ ካብ ጌጎኦም ዘይመሃሩ ልማደኛታት ኣራሚ መቕጻዕቲ ክወሃቦም ብምዝኽኻር፣ ሰብ መካይን መካይኖም ኣብ ውሑስ ቦታ ዓሺጎመን ክንቀሳቐሱን ንስርቂ ዝዕድም ንብረት ይኹን ገንዘብ ኣብ መካይኖም ከይገድፉን ኣተሓሳሲቡ። ቁጽሪ ሰሌዳ ERA 1-3372 ዝኾነት ላንድ ክሩዘር ዝዓይነታ መኪና ኣብ ከተማ ናቕፋ ተገምጢላ ድሕሪ ምጽዳፋ፣ ንፖሊስ ትራፊክ ግጉይ ሓበሬታ ብምሃብ ከታልሉ ዝፈተኑ ጥርጡራት ኣብ ትሕቲ ቀይዲ ከም ዝኣተዉ ካብቲ መደበር ፖሊስ ዝረኸብናዮ ሓበሬታ ኣረዲኡ። ጥርጡራት መሓመድ ዓሊ መሓመድ ኑር፣ ኢብራሂም መሓመድ ዓሊ ኢስሃቅን ጀማል መሓመድ ዓሊ መሓመድ ኑርን ዝተባህሉ ኣብ ክልለ ዕድመ 21 ክሳብ 62 ዝርከቡ ነበርቲ ከተማ ናቕፋን ከባቢኣን ምዃኖም ድማ እቲ ሓበሬታ ወሲኹ ኣነጺሩ። ብመሰረት እቲ ሓበሬታ፣ ጥርጡር ጀማል ፍቓድ መምርሒ መኪና ዘይብሉ ክነሱ፣ ዋንነት መሓመድ ዓሊ ንዝኾነት ተሽከርካሪት ካብ ቀጽሪ መንበሪ ቤት ኣውጺኡ መሪሕዋ ድሕሪ ምኻድ፣ ኣብ ገምገም ጸድፊ ከም ዝገደፋን ከም ሳዕቤኑ እታ መኪና በቲ ጸድፊ ኣንሸራቲታ ከም ዝተገምጠለትን እዩ ዝፍለጥ። ይኹን እምበር፣ ዋና መኪና መሓመድ ዓሊ ካብ ሕጋዊ ተሓታትነት ንምምላጥ ምስ ፈጻሚ ሓደጋ ትራፊክ ጀማል ተመሻጢሩ፣ ነቲ ሓደጋ እቲ መምርሒ ፍቓድ መኪና ከም ዘለዎ ዝተገልጸ ኢብራሂም ከም ዝፈጸሞ ንፖሊስ ትራፊክ ናይ ሓሶት ሓበሬታ ክህቡ ምፍታኖም ብምትላል ተኸሲሶም ጉዳዮም ኣብ ምጽራይ ከም ዘሎ እዩ እቲ ዝረኸብናዮ ሓበሬታ ዘረጋግጽ። መደበር ፖሊስ ናቕፋ ኣብ መወዳእታ፣ ወነንቲ ተሽከርከርቲ ከምዚ ዓይነት ሓደጋ ኣብ ዘጋጥሞም እዋን ሓቀኛ ሓበሬታ ክህቡ እምበር፣ ካብ ተሓታትነት ንኸምልጡ ክብሉ ንፖሊስ ትራፊክ ከደናግሩ ከም ዘይግባእ ኣጠንቂቑ። ዝቕጽል ኣህጉራዊ ዜና ፖሊስ እዩ። ሰናይ ምክትታል። ፖሊስ ኢስላማባድ ፓኪስታን ኣብ ጥቓ እታ ከተማ ኣብ ዝርከብ መንበሪ ገዝኡ ምስ ወዱ ብምትሕብባር ንሰይቲ ወዱ ዝቐተለ ውሩይ ጋዜጠኛ ክቕይዱ ከም ዝኸኣሉ ኣፈኛ ፖሊስ እታ ከተማ መሓመድ ፋይዛን ገሊጹ። ፖሊስ ጥርጡር ድሕሪ ምቕያዶም፣ ተራ እቲ ጋዜጠኛ ኣብ መቕታልታ ቅድሚ ኣርባዕተ ኣዋርሕ ሻናዋዝ ንዝተባህለ ወዱ ዝተመርዓወት ጓል 37 ዓመት ሳራ ኢናም ኣብ ምጽራይ ከም ዝርከቡ እቲ ኣፈኛ ኣፍሊጡ። ወዲ እቲ ፍሉጥ ጋዜጠኛ ዝኾነ ቀዳማይ ተኸሳሲ ሻናዋዝ ምስታ በዓልቲ ቤቱ ዝኾነት ግዳይ ብጉዳይ ስድራ ቤት ድሕሪ ምስሓቦም ክቐትላ ከም ዝኸኣለ ዝገለጸ መሓመድ ፋይዛን፣ ተኸሳሲ ብሓጺን ጨፍጪፉ ከም ዝቐተላን ሬሳኣ ኣብ መሕጸቢ ሰብነት ማለት ባስጋ ክሓብኦ ከም ዝፈተነን ኣነጺሩ። እቲ ኣፈኛ ኣብ መወዳእታ ኣብ ዝሃቦ መግለጺ፣ ጉዳይ እቲ ተንታኒ ፖለቲካን ውሩይ ጋዜጠኛን ዝኾነ ኣያዝ ኣሚር ኣብ ከተማ ኢስላማባድ ኣብ ዝርከብ ቤት ፍርዲ ክስማዕ ቆጸራ ተታሒዙሉ ከም ዘሎ ኣፍሊጡ። ፖሊስ ታንዛንያ ኣብ ዝተፈላለዩ ከባቢታት ርእሰ ከተማ ዳር ኤ ሰላም እንዳተንቀሳቐሱ ገበናዊ ንጥፈታት ኣብ ምክያድ ተዋፊሮም ከም ዘለዉ ንዝገለጾም ውዱባት ጉጅለታት ገበን ንምቁጽጻር ብዘበገሶ ወፍሪ ሽዱሽተ ጥርጡራት ክቕተሉ ከለዉ፣ 138 ድማ ኣብ ትሕቲ ቀይዲ ከም ዝኣተዉ ገሊጾም። ላዕለዋይ ኣዛዚ ፖሊስ እታ ከተማ፣ ኣንጻር እዞም ብረት ዓጢቖም ጸጥታ ህዝቢ ኣብ ምዝራግ ተዋፊሮም ዝጸንሑ ጥርጡራት ውሁድ ስርሒታት ከም ዝካየድ ድሕሪ ምግላጽ፣ ሰሙን ድሒሩ እቲ ወፍሪ ኣብ ግብሪ ከም ዝወዓለን ኣብ ሞኮንጎን ኣቡንጎን ዝኣመሰላ ሓውሲ ከተማታት ዝነበረ ጸጥታዊ ስግኣት እውን ተወጊዱ ከም ዘሎ እዩ ዝፍለጥ። እቶም ምንጭታት ወሲኾም፣ እቲ ጉጅለ ገበን ብዕሉላት ገበነኛታት እናተመርሐ ክንቀሳቐስ ዝጸንሐ ኮይኑ፣ ካብ 14 ክሳብ 30 ዓመት ዝዕድሚኦም ኣባላት ወዲቡ ኣብ ዳር ኤ ሰላምን ከባቢኣን ጎነጻዊ ገበን ክፍጽም ምጽንሑ ጠቒሶም። ኣብቲ ስርሒታት ኣስታት 300 ኣባላት ፖሊስ ከም ዝተሳተፉ ክሕበር ከሎ፣ በዞም ጉጅለታት ዝተዘምተ 23 ቴሌቪዥናት ዝርከቦ ዝተፈላለዩ ንብረት ኣብ ኢድ ፖሊስ ክኣቱ ከም ዝኸኣለ ተፈሊጡ። ፖሊስ ታንዛንያ እቲ ዝተወስደ ስጉምቲ ውጽኢታዊ ኮይኑ ምርካቡ ቀጻልነት ከም ዝህልዎን ኣብታ ከተማ ዘለዋ መደበራት ፖሊስ እውን 24 ሰዓታት ኣብ ጽዑቕ ስራሕ ተጸሚደን ከም ዘለዋን እዩ ገሊጹ ዘሎ። ናይ መወዳእታ ዜና ፖሊስ። ኣህጉራዊ ውድብ ፖሊስ ኢንተርፖል ብዘወሃሃዶ ዓለም ለኻዊ ስርሒታት 1333 ጥርጡራት ምቕያዶምን ኣስታት 717 ሚልዮን ዶላር ዝትመን ዕጸ ፋርስን መመስርሒ ዘይሕጋዊ መድሃኒታት ዝኾነ ከሚካላትን ክተሓዝ ከም ዝኸኣለ ዋና ጸሓፊ እቲ ኣህጉራዊ ውድብ ጃርገን ስቶክ ኣብ ዘካየዶ ጋዜጣዊ ዋዕላ ኣፍሊጡ። ብመሰረት መግለጺ እቲ ዋና ጸሓፊ፣ እቶም 5 ሳምንታት ዝወሰዱ ወፍርታት ን22 ሃገራት ፓሲፊክ ኤስያ፣ ኣፍሪቃ፣ ማእከላይ ምብራቕን ላቲን ኣሜሪካን ዘካተተ ኮይኑ፣ ከም ውጽኢት ናይቲ ዝተኻየደ ዕዉት ምዃኑ ዝተጠቕሰ ስርሒታት፣ 300 ቶን ከሚካላትን ልዕሊ 35,000 ቶን ዕጸ ፋርስን፣ ከምኡውን ብዙሑ ዘይተገልጸ ፈኮስቲ ኣጽዋራትን ነተጉትን ኣብ ትሕቲ ቁጽጽር ክኣቱ ምኽኣሉ ተፈሊጡ። እቲ ዕጸ ፋርስን ከሚካላትን ካብን ናብን ብመራኽብ፣ ነፈርትን ፈጣናት ጀላቡን ይጓዓዝ ምንባሩ ዝሓበረ ጃርጎን ስቶክ፣ ኮኮይን ዝዓይነቱ ዕጸ ፋርስ ኣብ ብራዚል፣ ኣጽዋር ድማ ኣብ ኢራቅ ክተሓዝ ከም ዝኸኣለ ኣነጺሩ። ንሱ ወሲኹ፣ በቲ ኦፐሬሽን ላዮን ፊሽ፣ ማለት ስርሒት ኣንበሳ ዓሳ ዝተሰምየ ኣህጉራዊ ወፍሪ፣ ኣብ ካምቦድያ ምስጢራዊ መመስርሒ ዕጸ ፋርስን ዘይሕጋዊ መድሃኒታትን ምዃኑ ዝተረጋገጸ ላቦራቶሪ ከም ዝዓነወን ብኢንተርፖል ተደለይቲ ዝኾኑ ነጋዶ ዕጸ ፋርስ ከም ዝተታሕዙን ኣፍሊጡ። ኣብ መወዳእታ፣ ጃርገን ስቶክ፣ ንግዲ ዕጸ ፋርስ ኣህጉራዊ ጸገም ምዃኑ ብምጥቃስ፣ ንምምካቱ ሓበራዊ ስራሕን ጻዕርን ከም ዝሓትት ኣገንዚቡ። እምበኣርከስ ዝኸበርኩም ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝተዳለወ ሰሙናዊ ዜና ፖሊስ ኣብዚ ዛዚምና ኣለና። ዝተረፉ መደባት ድምጺ ፖሊስ ክትከታተሉ ብኽብሪ እናዓደምኩ፣ ብወገነይ ኣብዚ ዝሰናበተኩም። ሰላም። ንሎሚ ኣብ መጽሔት ህዝብን ፖሊስን ዓምዲ ሕግን ሕብረተሰብን ቁጽሪ 95 መርዓ ትሕቲ ዕድመ ኣብ ታሕቲ ዝብል ኣርእስቲ ካብ ስታፍ ኢንስፔክሽንን ኣገልግሎት ሕግን ፖሊስ ኤርትራ ካፕቴን ሰሎሙን ተስፋማርያም ዘዳለዎ ጽሑፍ እዩ ክቐርብ። ሙሴ ኪዳነ ከንብቦ እዩ፣ ንከታተል። ኩሉ ከም ዝግንዘቦ፣ መርዓ መሰረት ስድራ ቤትን ህንጸት ሕብረተሰብን እዩ። ኣብ መንጎ ክልተ መጻምድቲ ብናጻ ድሌትን ፍቓድ ክልቲኦምን ዝግበር ሕጋዊ ውዕል ወይ ቃል ኪዳን እዩ። ሰብ ንዓቕሚ ኣዳም ኣኺሉ፣ ዕምቆቱን ክብደቱን ተረዲኡን መዚኑን ብመደብ ክኣትዎ ከሎ ድማ፣ ቀጻልነት ዘለዎን ዕዉትን ሓዳር ክምስርት ይኽእል እዩ። ብኣንጻሩ፣ ብግዲ፣ ዕድሜኻ ከይኣኸለ፣ ብዘይ ኣፍልጦን እኹል ብስለትን ክትግበር ከሎ ግን፣ ኣብ መጻምድቲ፣ ብፍላይ ከኣ ኣብታ ጓል ኣንስተይቲ ከውርዶ ዝኽእል ስነ-ኣእምሮኣዊ ይኹን ኣካላዊ ጉድኣት ቀሊል ኣይኮነን። መርዓ ኣበየናይ ክሊ ዕድመ ክፍጸም ከሎ'ዩ መርዓ ትሕቲ ዕድመ ተባሂሉ ክጥቀስ ዝከኣል? ነዚ ብግቡእ ምፍላጡን ምርድኡን ኣገዳሲ ብምዃኑ፣ ቀጺልና ንርኣዮ። ቆልዑ ክሳብ 12 ዓመት ዝበጽሑ ህጻናት ስለ ዝግመቱ ወይ ትሕቲ ዕድመ ስለ ዝበሃሉ፣ ዋላ ገበን እንተፈጸሙ ብሕጊ ተሓተትቲ ኣይኮኑን። እንተኾነ፣ ገበናዊ ሕጊ ከም ዝሕብሮ፣ ዕድሚኦም ኣብ መንጎ 12ን 15 ዝኾኑ ግን፣ ገበን ምስ ዝፍጽሙ፣ ማዕረ ናይ ዓበይቲ ኣይኹን እምበር፣ ንዕኦም ብዝምጥን መቕጻዕቲ ክብየነሎም ይኽእል እዩ። እቶም ልዕሊኡ ዘለዉ፣ ማለት ካብ 15 ክሳብ 18 ዓመት ዝዕድሚኦም ግን፣ ብናይ ዓበይቲ መቕጽዒ ሕጊ ክቕጽዑ ተኽእሎ ኣሎ። እንተኾነ፣ ኣብዚ እውን ቤት ፍርዲ ንዕድሚኦምን ኩነታት ንቕሓቶምን ኣብ ግምት ኣእትዩ መቕጻዕቲ ከፋኹሰሎም ወይ ድማ ብናይ ማእከሎት መቕጽዒ ክውስነሎም ስልጣን ኣለዎ። ሕጊ ንትሕቲ ዕድመ ፍሉይ ኣረኣእያ ዝገብረሎም ምኽንያት፣ ብዕድመ ዘይበሰሉን ብኣካል ዘይደልደሉን ኣመዛዚኖምን ኣስተውዒሎምን ከይትግብሩ ይኽእሉ እዮም ተባሂሉ ስለ ዝእመን እዩ። መሰጋገሪ ሲቪላዊ ሕጊ 607ን 608ን፣ ከምኡ ድማ ገበናዊ ሕጊ 615ን ኣዋጅ ቁጽሪ 4 ናይ 1991 ብዝእዝዞ መሰረት፣ ዕድመ መንእሰያት ዝምዘን ወይ ግምት ምሃብ ዘድልዮ ኣብ ገበን ጥራይ ዘይኮነስ፣ ኣብ ከም መርዓ ዝኣመሰለ ንረብሓታቶም ዝግበር ጉዳያት እውን ፍሉይ ኣድህቦ ይግበረሉ እዩ። በዚ ምኽንያት እዚ፣ ዕድመ ናይቶም መርዓ ዝገብሩ ክልተ መጻምድቲ 18 ዓመት ክመልእ ከም ዝግባእ ሕጊ ኣነጺርዎ ኣሎ። ሕጊ ንኽልቲኡ ጾታታት ብማዕረ ዝርኢ እኳ እንተኾነ፣ ብፍላይ ደቂ ኣንስትዮ ኣካላውን ስነ-ኣእምሮኣውን ብቕዓት ክህልወን ስለ ዘለዎ፣ ትሕቲ 18 ዓመት ዝዕድሚአን ተገዲደን ናብ መርዓ ከይኣትዋ ሕጊ ይከላኸለለን እዩ። ነዚ ዕሽሽ ኢሎም ትሕቲ ዕድመ ንዝኾኑ ደቆም ይኹኑ ካልኦት ዘመርዓዉ ወለዲ ሽማግለታት፣ ዋሕስ፣ ከምኡ ድማ ነቲ መርዓ ዘፈጸመን ዘጽደቐን ወኪል በዓል መዚ ምምሕዳር ምስ ዘጋጥሙ፣ ነዚ ዘይሕጋዊ ተግባር ክፍጸም ዝረኣየ ወይ ዝፈለጠ ኣኽባር ሕጊ ወይ ዝኾነ ግዱስ ዜጋ ናብ ቤት ፍርዲ ጥርዓን ከቕርብ ሕጋዊ ደገፍን ግዴታን ኣለዎ። ብሓጺሩ መርዓ ኣብ ላዕሊ ከም ዝተኣመተ መሰረት ስድራ ቤት፣ ብኡ ኣቢሉ እውን ዓንዲ ሕብረተሰብ ኮይኑ ሕግን ስርዓትን ተኸቲሉ ክፍጸም ይግባእ። መርዓ ኢልካ ምስ ትሕቲ ዕድመ ዝፍጸም ዘይሕጋዊ ተግባር ግን ብሕጊ ዘቕጽዕ ጥራይ ዘይኮነስ ዘይሃስስ በሰላ ዝገድፍ ምዃኑ እውን ክዝንጋዕ ኣይግባእን። ደቂ ኣንስትዮ ንመርዓ ድልዋት እየን ክበሃል እንተኾይኑ ዕድሚኤን ልዕሊ 18 ዓመት ክኸውን ኣለዎ። ብኹሉ መዳያት ማለት ኣካላውን ስነ ኣእምሮኣውን ኩነታተን ድማ ዝተረጋገጸን ዘተኣማምንን ክኸውን ኣለዎ። እዚ ንወለዲ ረዚን ሓላፍነት ዘሰክም ኮይኑ፣ ንኣሽቱ ደቂ ኣንስትዮ ኣብ ትምህርቲ ንኽሕይላ ክንዲ ምትብባዕ፣ ዝኣኸለት ጓልካ ንዝብኢ ሃባ፣ ጓል ኣኺላ እንድያ፣ እንታይ ዶ ተሪፍዋ'ዩ ዘይትምርዖ እናተባህለ ዝግበር ጸቕጥታትን ድሑር ኣረኣእያን ብኹሉ ክንጸግ ዝግብኦ እዩ። ከም ዝፍለጥ፣ ቀደም ገለ ወለዲ ብዝነበሮም ሓድሕዳዊ ምትእምማንን ዕርክነትን፣ ወዲ ወይ ጓል እንተወሊደ ንወድኻ ወይ ጓልካ ተበሃሂሎም ይመሓሓሉ እሞ፣ ብመሰረት መብጽዕኦም ኣመራዕዮም ኣብ ጸገም የእትውወን ነይሮም እዮም። ሎሚ እውን ከምኡ ዝገብሩ ኣይሰኣኑን እዮም። እዚ ወለዲ ፍቕሮም ከርጉዱ ኢሎም ኣብ ልዕሊ ደቆም ዘዘውትርዎ በደል እውን ሳዕቤኑ ከቢድ እዩ። ኣብ ገለ ክፋል ሕብረተሰብ እውን ኣብ መንጎ ክልተ ወገናት ዘጋጠመ ክሳብ ደም ምፍሳስ ዝበጽሕ ባእስን ምትህልላኽን ብሽምግልና መዕለቢ ምስ ረኸበ፣ ሓባራዊ ፍታሕ ንኽህልዎ ተባሂሉ ወዲ ወይ ጓል ብምውህሃብ መውስቦ ይግበር እዩ። እዚ ንባዕሉ ኣብ መንጎ ብኡሳት ውሕስነት ዘለዎ ሰላም ንምንጋስ ዝዓለመ ይኹን እምበር፣ ኣብ ተጻመድቲ ዘኸትሎ ጸቕጥን ጉድኣትን ብዙሕ እዩ። ብሓፈሽኡ ትርጉም መርዓ እውን ዘይርድአን ኣምዑት ዘይቆጸራ ቆልዑ ብድሌተን ዘይኮነስ ብስድራ ቤተን ወይ ኣለይተን ተገዲደን ክምርዓዋ ይኹን፣ ከምዚ ክግለጽ ዝጸንሐ ንዕርቂ ክትብል ኣብ ሓዳር ምቑራን ወይ ከም ኣቕሓ ጠቕሊልካ ህያብ ምሃብ ተጣዒስካ ዘይትመልሶ ሓደጋ ከስዕብ ዝኽእል ምዃኑ ክፍለጥ ኣለዎ። መርዓ ብክልተ መጻምድቲ ዝትግበር ክኸውን ከም ዝግባእ ዘካትዕ ኣይኮነን። ከምኡ ክኸውን ከኣ ካብ መሰረቱ ሕግን ስርዓትን ተኸቲሉ ክትግበር፣ ኣብ ሓዳር ምስ ተኣትወ እውን መስመሩ ስሒቱ ከይፈርስ፣ ብሰንኪዚ ቆልዑ ኣእምሮኦም ተረቢሹ መዕለቢ ኣልቦ ኮይኖም ከይተርፉ፣ ሕብረተሰብ ተርኡ ክጻወት ይግባእ። ብፍላይ ንደቂ ኣንስትዮ ካብ ከምዚ ዝኣመሰለ ዕድላተን ሰይሩ ንህይወተን ከበላሹ ዝኽእል ዘይሕጋዊ መውስቦን ጾታዊ መጥቃዕትን ክሕልወንን ክከናኸነንን ኣለዎ። እቲ ምንታይሲ ትሕቲ ዕድመ ደቂ ኣንስትዮ ብዕድመ ንኣሽቱ ምስ ምዃነን ትርጉም መርዓ ተረዲአን መጻኢ ህይወተን ክመርሓ ድልዋትን ብቑዓትን ኣብ ርእሲ ዘይምዃነን፣ ሀ ኣብ ግዜ ስጋዊ ርክብ ዘጋጥመን ጸቕጥን ሓደጋታትን ስለ ዘሎ፣ ለ ኣብ ግዜ ጥንሲ ንኣስታት 9 ኣዋርሕ ዝኣክል ነቲ ዕሸል ናይ ምስካም ኣካላዊ ብቕዓት ከይህልወን ስለ ዝኽእል፣ ሐ ኣብ ግዜ ወሊድ ዘጓንፍ ሓርጎጽጎጽን ሳዕቤናቱን ቀሊል ስለ ዘይኮነ፣ መ ህጻናት ምስ ተወልዱ ኣብ ምዕባዮም ዝህሉ ሽግራት እውን ኣብ ግምት ኣእቲኻ ሓላፍነት ናይ ሓዳር ምስካም ኣዝዩ ከቢድ ስለ ዝኾነ፣ መርዓ ትሕቲ ዕድመ ብሕጊ ይኹን ብሕልና ዝድገፍ ኣይኮነን። ነዚ ብምግንዛብ ድማ ሕብረተሰብ ንመርዓ ትሕቲ ዕድመ ብትሪ ክቃወሞን ክከላኸሎን ኣለዎ። ክቡራት ሰማዕትና፣ ካብዚ ቀጺሉ ዝቐርብ መደብና ኣብ ስርቂ ካብ መኪና ተዋፊሩ ምስ ጸንሐ ጥርጡር ዝተኻየደ ቃለ መሕተት እዩ ክኸውን። ኤርምያስ ኣስፋ ኣዳልይዎ ኣሎ። ናብቲ መደብ። ኣብ ስርቂ ካብ መኪና ተዋፊሩ ዝጸንሐ ጥርጡር፣ ብምትሕብባር ህዝብን ምክትታል ፖሊስን ኣብ ትሕቲ ቀይዲ ቀዳማይ መደበር ፖሊስ ዞባ ማእከል ከም ዝኣተወ ኣብ ዜና ፖሊስ ሰሚዕኩም ኣለኹም። እዚ ተመሳሳሊ መፍትሕ ተጠቒሙ ካብ መካይን ክሰርቕ ዝጸንሐ ጥርጡር ዓወት ንጉሰ ታደሰ እዩ ዝበሃል። ንሱ ኣቐዲሙ ብዝፈጸሞም ገበናት ጉዳዩ ኣብ መስርሕ ፍርዲ ከሎ፣ እንደገና ብገበን ስርቂ ተቐይዱ። ቅድሚ ሕጂ ኣብ ስርቂ ካብ ገዛ ዝዋፈር ዝነበረ ኮይኑ፣ ኣብዚ እዋን ከኣ ናብ ስርቂ ካብ መኪና ቀይሩ። ኣብ ሰዓታት ቀትሪ ካብ መኪና እናሰረቐ ከሎ ድማ እዩ ብዋናታ መኪና ተታሒዙ። ንሎሚ ምስኡን ነቲ ጉዳይ ዘጻረየ መርማርን ዘካየድክዎ ቃለ መሕትት ሒዘልኩም ቀሪበ ኣለኹ። ናብቲ መደብ። ነዚ ጉዳይ ዘጻረየ መርማሪ እቲ መደበር ፖሊስ ኣማኑኤል ተስፋ ገርግሽ ቅድሚ ሕጂ ጥርጡር ዝፈጸሞም ገበናትን ብኸመይ ክተሓዝ ከም ዝኸኣለን ክገልጽ ከሎ፣ ዓወት ንጉሰ ታደሰ ዝተባህለ ዕድመ 33 ዓመት ኮይኑ ኣድራሻ ዕዳጋ ዓርቢ ምምሕዳር ከባቢ ኣባሻውል። ዓወት ካብ 2008 ክሳብ 2014 ዓመተ ምህረት ኣብ ዘሎ ግዜ ብቐትሪ ብዘይብረት ብስርቂ ካብ ገዛ፣ ገዛ ሴርካ ስርቅን ስርቂ ካብ መኻይንን በብእዋኑ ብድምር 7 ዓመት ማእሰርቲ ክቕጻዕ እንከሎ 2000 ናቕፋ ድማ ተቐጺዑ። ካብ 2020 ክሳብ 2022 ዝፈጸሞ ስርቂ ካብ ገዛን መኻይንን ድማ ገና ውሳኔ ዝጽበ ዘሎ ጉዳይ እዩ። ብድምር ትሽዓተ ሪከርድ ኣለዎ። ቅድሚ ሕጂ ኣብ ሳልሳይ መደበር ኣብ 2020 28 ድኳን ሴሩ ብምእታው ምስ ካልኣዩ ልዕሊ 200,000 ናቕፋ ዝግመት ንብረት ካብ ዝተፈላለዩ ድኳናት ሰሪቑ ኣብ ሰምበል ተሰጋጊሩ ጸኒሑ፣ ብውሕስነት ናይ ቤት ፍርዲ ግን ከም ዝወጽእ ተገይሩ ማለት እዩ። ሕጂ እውን ኣብ 2021 ብስርቂ ካብ ገዛ ኣብ ሻድሻይ መደበር ተኣሲሩ ብውሕስነት ከም ዝወፀ ኣብቲ ሕሉፍ ሪከርድ ናቱ ይጠቅስ ማለት እዩ። ኣብዚ ቀረባ ግዜ ማለት እዩ ብዕለት 29 ወርሒ 7 2022 ዓመተ ምህረት ከባቢ ሰዓት 1 ቀትሪ ኣብ ማእኸላይ ቤት ጽሕፈት ፖሊስ ኤርትራ ኣብ ከባቢ ኢሚግሬሽን ተዓሺጋ ዝነበረት ካሪና ማኪና ኣብ ተመሳሳሊ መፍትሕ ብምክፋት ብውሽጢ ብምእታው ክልተ ሞባይላት እንዳሰረቐ ከሎ ብዋና መኪና ኤርሚያስ ገብረህይወት ዝተባህለ ኣብ ውሽጢ ኣትዩ ክልተ ሞባይላት እንዳሰረቐ ከሎ ዋና ምስ ካልኣዩ ብምምጻእ ኣብታ ማኪና እንዳሰረቐ ከሎ ብመፍትሕ ኣትዩ ኣባላት ፖሊስ መጺኦም ሒዞም ናብ ቀዳማይ መደበር ከም ዝበጽሕ ገይሮም ማለት እዩ። ንውጽኢት መስርሕ መርመራ ምርኩስ ብምግባር መርማሪ ጥርጡር ካብ ቅድሚ ክልተ ኣዋርሕ ኣትሒዙ ኣብ ዝተፈላለዩ ቦታታት ኣስመራ ተዓሺገን ካብ ዝጸንሕኦ መካይን ይሰርቕ ከም ዝነበረ እዩ ዘብርህ። ቅድሚ ክልተ ወርሒ ኣቢሉ ክኸውን ኣብ ሆስፒታል ኦሮታ ኣፍ ደገ ኢመርጀንሲ ጠጠው ኢላ ዝነበረት ቶዮታ ማኪና ሓንቲ ላፕቶፕ ሰሪቑ ብምውሳድ ንናትናኤል ጎይትኦም 1500 ሸይጥሉ ማለት እዩ። ናትናኤል ጎይትኦም ኣብ ትሕቲ ቀይዲ ኣሎ ማለት እዩ። እንታይ ዓይነት ሜላ ይጥቀም ነይሩ ሰብ እዚ? ቀትሪ ዝሰርቕ ሰብ ወይ ኣብ ከምዚ ኣብ ግዜ ስራሕ ሰዓታት ሰብ ገዲፍዎን ናብ ስራሕ ምስ ኣተወ ኣብ ዕዳጋ ሓራጅ ይሸጥ ኣሎ ማለት መፍትሕ ብብዝሒ ካብኡ እዩ ዝገዝኦ እቲ መፋትሕ። ወላ ቅድሚ ሕጂ ኣብ ሳልሳይ መደበር ተኣሲሩ ኣሎ ገሊጽና ነርና። መፋትሕ ገዚኡ ብኸምኡ ገዛውቲ እንዳኸፈተ እዩ ዝሰርቕ ነይሩ። ሕጂ እውን እቲ ስርሑ ናብ ናይ ገዛ ነይሩ፣ ሕጂ ግን ቀይሩ ናብ መኻይን። እዚ ሰብ እዚ ደጋጋሚ ትሽዓተ ሪከርድ ኣለዎ። ኣብ ቤት ፍርዲ ኣብ ድጓና ሰምበል ምስ ኣተወ እውን ጉዳዩ ከይወደአ እዩ ወሓስ ዝወጽእ ዘሎ። ምስ ወጸ ድማ ተኺሉ ናብቲ ገበን እዩ ዝኣቱ ዘሎ። መቕጻዕቲ እውን ኣድላይ መቕጻዕቲ ክወሃቦም ኣለዎ። ስለምንታይ ደጋገምቲ እዮም። ምስ ወጹ እቲ ስራሕ ከም ሞያ እዮም ሒዞሞ ዘሎ እቲ ስርቂ። ተኺሎም ምስ ወጹ ኣብ ስርቅን ኣብ ገበናት እዮም ዝኣትዉ ዘለዉ። ሕጂ ቤት ፍርዲ ትርር ዝበለ መቕጻዕቲ ሂቡ ውሕስነት ግን ክፍቀደሎም የብሎም መሰረቱ። ጽቡቕ፣ ኣብዛ ጉዳይ ካልእ ትብሎ ተሎ ዕድል ክበካ። ኢሚግሬሽን ምስ ተታሓዘ ኣብ ድሕሪኡ ኣብ ቀዳማይ መደበር ቀሪቡ ኣብ ትሕቲ ምርመራ ምስ ኣተወ ብድሕሪኡ ሓሙሽተ ጉዳይ ኣምጺኡ። ኣብ ኦሮታ ከምቲ ኣንቶይ ዝገለጽኮ ኣብ ሆስፒታል ኦሮታ ተዓሺጋ ነበረት ቶዮታ ማኪና ከፊቱ ላፕቶፕ ወሲዱ ከባቢ እንዳ ማርያም ብወገን ሰሜን ደብል ኣስካላ ውርድ ኢልካ ዘሎ እንዳ ፎርኖ ፒካፕ ተዓሺጋ ነበረት። እቲ ዋና ገንዘብ 5000 ኣብኡ ዓጽዩ ክኸይድ ስለ ዝረኣይዎ ብድሕሪኡ ብተመሳሳሊ መፍትሕ ከፊቱ እተን 5000 ናቕፋ ሒዝዎም ከይዱ ማለት እዩ። ብልክዕ ድማ እቲ ከሳሲ መሓመድ ኣሕመድ ተባህለ ተጸዊዑ መጺኡ ብልክዕ እቲ ቃሉ ወሲድናሉ፣ ንሱ ምዃኑ ከማን ኣላልይዎ ኣብዚ መጺኡ ማለት እዩ። ቅድሚ ወርሕን ክልተ ሰሙን ኣቢሉ ኸውን ኣብ ኣፍ ደገ ማይ ጭሆት ኣብ ሓንቲ ቶዮታ ካሪና ኣብኡ ተዓሺጋ ነበረት። ብተመሳሳሊ መፍትሕ ከፊቱ 1200 ናቕፋ ሰሪቑ ወሲዱ። ማይ ተመናይ ከባቢ ዕዳጋ ከብቲ ኣብ ጎልጎል ኣብቲ ዕዳጋ ዝነበረት ማኪና ቶዮታ ከፊቱ ዋላ ሓንቲ ኣይረኸብኩን እዩ ድብል። ኣብኡ ኮይድና ብዝፀረየ መሰረት ድማ እቲ ልክዕ ተሰርቀት ተሓቢሩ ግን እቲ ሰብ ኣይተረኽበን ማለት እዩ። ዝበዝሑ መራሕቲ መካይን ኣብ መኪኖም ገንዘብ ወይ እውን ንብረት ዘቐመጡ እዮም ዝሰርቆም ነይሩ። እንታይ እዮም ክእረሙ ዘለዎም እዞም ሰባት እዚኦም? ብዘይካ እዚ እውን ይሕብሩ ነይሮም ዶ ግዜ እዞም ኩሎም ክትጠቕሶም ዝፀናሕካ ድሓር ኣብ መርመራ እዩ ተፈሊጡ? እወ፣ ሰብ መኻይን ኣይሕብሩኻን እዮም። ገለ ገለ እዮም ዝሕብሩ እምበር እቲ ዝበዝሐ ሰብ ዋላ ተሰሪቑ ከሎ ተሰሪቑ ኢሉ ኣይብልን እዩ። ዋናታት ናይዚኦም ኣይተረኽቡን። እዚኣ ተረኺቦም ዘለዉስ ውሑዳት እዮም ማለት እዩ። ሕጂ ገሊኦም ኣየመልከቱን ይኾኑ፣ እስካብ ሕጂ ዝመፀና እንታይ ሽሙ የለን። እቶም ሰብ መኻይንሲ ኣብ መኻይኖም ዝኾነ ንብረት ክገድፍዎ የብሎምን። ዝኾነ ስርቂ ምስ ተፈፀመና ንፖሊስ ክትሕብር ኣለካ። ዋና ናይዛ ጥርጡር ገበን ዝፈጸመላ መኪና ኣቶ ኤርምያስ ገብረሂወት እዩ ዝበሃል። ጉዳዩ ኣሳሊጡ ምስ መጸ፣ ኣብ ውሽጢ መኪንኡ ሓደ ቆቢዕ ገይሩ ዝተሸፈነ ሰብ ምስ ጸንሖ፣ በቲ ኩነታት ሰንቢዱን ተገሪሙን እዩ። ብድሕሪኡ ንዝሰዓበ ኩነታት ኣመልኪቱ ክገልጽ ከሎ፣ ኣጋጣሚ ኣብቲ ዕለት ዝነበረ ኩነታት ኣሰንቢድኒ እዩ። ሽዑ ግን ኢሚግሬሽን ነይሩ፣ ናይ ሲስተር ኤግዚት ቪዛ ገለገለ ዝወፅእ፣ ናይ ቪዛ ገለ ዝወፅእ ነይሩ። ዓሺገ መኪና ኣብቲ ከባቢ ካፒቶል ማለት እዩ፣ ኢሚግሬሽን ኣቲና። ድሕሪ ፍርቂ ሰዓት ከባቢ ዝኸውን ምስ ተመለስና፣ ኣብ መኪና ናተይ ሓደ ሰብ በቲ ናይ ኣውቲስታ ዘይኮነስ በቲ ሓደ ወገን ኣብኡ ኮፍ ኢሉ ይርኢ። መን እዩ ደኣ ኢለ ይገርመኒ፣ ይስንብድ። ብድሕሪኡ ቅርብ ኢለ ማዕጾ ከፊተ፣ ሃሪሙኒ ከይከይድ፣ ደፊኡኒ ከይከይድ ኢለ ርሕቕ ኢለ ሒዘዮ። ኣጋጣሚ ኣብኡ ኣብ መኪና ካብ ቀደም ኣየቐምጥን እየ ገንዘብ። ሞባይል ኣብ ጅቡ ይእትወን ክልቲኤን። ፖርቶፊልዮ ነይሩ፣ ታሴራ ወታሴራ ኣብቲ ባክ ናይታ መኪና ማለት እዩ። ከፊቱ ይሪኦ። ሽዑ ከፊቱ ደገ ምስ ኣውጻእክዎ፣ ያ መንእሰይ ኢኻ ሓባበረኒ ይብለኒ። ክገድፎ ኢሉ ንሱ ማለት እዩ። ምስ ኣውጻእክዎ ዝባን ሕጊ ኢለ ብክሳዱ ሒዘዮ። ሓደ ኣባል ናይ ኢሚግሬሽን እዩ። በታ ከባቢ ዝጸንሕ እሞ ዝባን ሕጊ ኢለ ምስ ኣበልክዎ የተሓዘኒ በቲ ሓደ ክሳዱ። ሒዝናዮ ኣጅብ ንኸይድ። ኣጅብ ሽዑ ፖሊስ ኣባል ክንህበኩም ኢሎም ቀዳማይ መደበር ውሰድዎ ኢሎም ይህቡና። ካብ ጅቡኡ ድዩ ካብ ክሳዱ ድዩ ካብ ምንታይ ከም ዘውፃእ መፍትሕ ዝኸፈተላ ብድሕሪት ኢዱ ኣብ መሬት ደርቢዋ። እዚኣ ከዓ ካልኣይ ግዜ ክትሰርቀላ ዲኻ ደሊኻ ኢለ ኣልዒለ ነቲ መርማሪ ፖሊስ ሽዑ ቀዳማይ መደበር ንዕኡ ይህቦ። ሕጂ ንስኻ እንታይ ተሰሚዕካ? መጀመርታ ሰራቒ ኣብቲ ዝተታሕዘሉ ሰዓትን ግዜን ኣብቲ ከባቢኡ ዘሎ ዝኾነ ሰብ ክሕግዞ ከም ዝኽእል ፈሊጠ ኣለኹ። ንእንዳ ፖሊስ ክኣቱ ኣለዎ። ሰራቒ ዘይተታሕዘ ካልእ ወላ ሓደ ኣይተሓዝን እዩ። ኣነ እንተገዲፈዮ ግን ብርግጽ ኣብታ ከባቢ ኩሉ ገያሻ እዩ። ወረቓቕቲ ላዕልን ታሕትን እዩ ዘብል። ቀጻሊ ናብቲ ቦታታት ይመጽእ እዩ። ልምዲ ኣለዎ። ብዘይ ልማድ ናተይ መኪና መጺኡ ክኸፍት ኣይክእልን እዩ። ስለዚ ኣነ ገዲፈዮ ድሕረይ ዘላ ጻዕዳ መኪና ክኸፍታ እዩ። ሓንቲ ክትርድኦ ዘለዋ ሰብ ንእንዳ ፖሊስ ምኻድ ስኒ ወጠጡ እዩ ዝኸፍኣካ ዝበሃል ኣበሃህላ ኣሎ። ግን ከምኡ ኣይኮነን። ንብረተይ ንዓይ ክልተ ሞባይል፣ ሓንቲ ዘይትሰርሕ፣ ሓንቲ ከዓኒ ደሓን ዝነበረት፣ ግን ቴሌፎናት ዝጥቀመላ ስለ ዝነበርኩ፣ ኤግዚቢት ክትተሓዝ እያ ኢሎምኒ። ኖ፣ እጥቀመለን እየን እዚኤን ኢለ ሓቲተዮም። በቃ ሕራይ ተጠቀመለን። እንተ ደኣ ደሊና ክንርእየን ኢና ኢሎም ከዓኒ ምስ ንብረተይ ስለ ሰደዱኒ፣ እቲ ሰብ ክርድኦ ዘለዎ ሰራቒ ኣብ ዝተታሕዞ ሰዓት ክኣቱ ጥራይ ዘለዎ። ተማሂሩ ወፂኡ እዩ፣ ገሊኡ ምርካቡ ይተርፎን እዩ። ግን ክንደይ፣ ድሕሪ ክንደይ፣ ድሕሪ ክልተ ሰለስተ ዝርከብ እንተ ደኣ ኮይኑስ፣ እዚ ክመሃረሉ ኣለዎ ሰብ። ዝኸበርኩም ሰማዕትና፣ ተኸሳሲኸ ንዝፈጸሞ ገበናዊ ተግባር ኣመልኪቱ እንታይ ይብል? ካብ ልሳኑ ንስምዓዮ። ስራሕ ክሰርሕ ፈቲነ እየ። ኣይኮነለይን። ካብ ዓዲ ዝተበገሰ ኾነ ከምዚ ህይወታት እዩ ማለት እዩ። ቅድሚ ሕጂ እውን ኣብ ካልኣይ መደበር ፖሊስ ተቐይድካ ከለኻ ቃለ መጠይቕ ኣካየድናልካ ነርና። ብስርቂ ካብ ገዛ ብዙሕ ክሳብ ትሽዓተ ሪከርድ ዝኾን ኣለካ። ኣብዚ ሕጂ እውን ብስርቂ ካብ መኪና ከባቢ ኢሚግሬሽን ኢድ ብኢድ ሒዝካ እቲ ሰብ ከመይ ነይሩ እቲ ኩነታት እስኪ? እዚ ስራሕ እዚ፣ እዚ ሕጂ ጀሚረ ዝበላዕኩሉ ነገር እውን የብለይን። ኣብ ከምኡ ከለኹ ከዓ ተታሒዘ ማለት እዩ። በታ ነይራትኒ ብኣ ከዓ ፍትን ነይረ ማለት እዩ። ካብ ከባቢ ዕዳጋ ሓራጅ ገዚአ። በዚ ከዓ ኣብ መኪና ከፊተ ክኣቱ ተታሒዘ። ድፍረት ኣይኮነን። እቲ ዝነበረኒ ሽግራት ዓቕሊ ስለ ዘጽበበለይ እየ ናብ ከምኡ ደረጃ በጺሐ። ብዓቕልኻ ጸቢብካ ዘይኮነስ ከም ወልፊ ኢኻ ሒዝካዮ ትስርቂ። ፈቲንካ ከ ዝኣብያኻ ነይረን ዶ? ኮነ ኢለ ዝሓዝክዎ ስራሕ ኣይኮነን። እዘን ተኸሲሰለን ዘለኹ ሓሙሽተ ጉዳያት ፈቲነ ብተመሳሳሊ መፍትሕ ብምኽፋት እተን ኣብዚ ተዘርዚረን ዘለዋ ጉዳይ ፈጺመየን ማለት እዩ። ሓንቲ ላፕቶፕ፣ ሓንቲ 1200ን ሓንቲ 1500ን። ነቲ ሽግራተይ ክፈትሕ ስለ ዝጉየ ዝነበርኩ ሰብ ክርእየኒ ገለ ዝብል ኣንፈት ኣይነበረን። ኣበይ ተጣፍኦ ነይርካ እቲ ገንዘብ ወይ ንብረት? መስተ፣ ቁማር፣ ካልእ ወደ ሓደ ይብሉ። ቀዳማይ መደበር ፖሊስ ዞባ ማእከል ኣመልካቲ ጥርጡር ንኽተሓዝ ዝገበሮ ጻዕሪ ብምምስጋን፣ ከምቲ ብተደጋጋሚ ዝግለጽ፣ መራሕቲ መካይን ንስርቂ ዘተባብዕ ንብረት ይኹን ገንዘብ ኣብ መካይኖም ከይገድፉን ስርቂ ምስ ዘጋጥሞም ድማ ኣብ እዋኑ ከመልክቱ ከም ዝግባእን ኣዘኻኺሩ ኣሎ። ብወገነይ ስለ ምክትታልኩም ኣመስግን። ሰላም። ዝኸበርኩምን ዝኸበርክንን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝተዳለዉ መደብና ኣብዚ ዛዚምና ኣለና። መደባት ኣብ ምድላውን ምቕራብን ምሳኻትኩም ዝጸናሕና ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሙሴ ኪዳነ፣ ብወገን ምውሃድን ቴክኒክን ኣቤል ኣብርሃምን ዓወት ጠዓመን ኢና። ስለ ምክትታልኩም ብኽብሪ ነመስግን። ሰላም ቅነ።